سلام همي عليكم كراتين كبرانن ازي برايم تقرينيايو نحزي زوارنا لكم عن قداسي معبالتات كم سعد قريبنا لنا كتكاتو لنعدم شانلنا سبسكرايب بناقبركم بيتسابق تخول دما نعدمكم هوحات بهراوي كونفرنس إلو زكايدو أخيبا عسرت سلسلة بتاعت بزحازك الكيدان خنبيتا كبل قوامو قليسولوم هوحات نقالتي دلو مخانوز قلسالو اتناي قوام مقلسي بعسرت خلتقز أسنيو علاو غيرولو عاب مغلب عاود تزازيمو زبالو هزباوي كبل السيومو كونفرنس نتشعان تأكلات ساوعيد تقريب لهم هوحات نهزب تقراي نسراوي تقراي نقزيو ممحدار تقراي نعرسو نحوحاتن بهراوي ودباس سيفيل محبرسب دياسبورا تقارون نبهر سبات ህዝብታት ኢትዮጵያ ንመንግስት ኢትዮጵያ ኢሉውን ንህዝብ ኤርትራን ንዓለም ለኸ ማሕበረሰብን ክፍለ አህጉራውያን ትካላትን ኣብ ዝጸውዑሉ መድረኽ ናብ ነገራዊ ሓይሊ ክንሰሃገር ስለዝኾንና ኣብ ጎንና ኹኑ ዝብል ሓድሽ ቃል ብምጥቃም መልእኽቲ ሰዲዱሎም نخلته معالتي زقصل كونفرنس بهر سبات كوناما إيروب حويسخا كاب خلن ورداتات كتماتاتن زمز لعلي سلسته شح زغون توكلت حزبن بوليتيكا ودبات سراويتن سيفيكن هايمانوتن زساتف ايو زبلو بشم حوحاز تدالو مدرخ بهراوي حدنت الموحاس بهراوي هلاون ندحنه تግራይን بزبل مري حساب كمستخايدن اب لعل حزب تግራይ አንጸላልዩ ዘሎ ሓደጋ ኹናት ንምትራፍን ንብሄራዊ ህላውን በዓል 13 ነጥቢ ቃል ኪዳን ከም ዝወሰነ እቲ ንብሄረ ትግራይ ኣብ ሓደጋ አውዲቆ ዘሎ بشم حزب تግራይ ዝሽቅል ዘሎ ውድብዩ ቋሙ ገሊጹ ዘሎ ክብራት ተኸታተልትና ብ12 ገጻት ዝቀረበ እቲ ሰነድ ዋና ኣብ ዘልዕሎም ነጥብታት መሰረት ብምግባር ሕጽር ረቢልና ናባኹም ክነብሎ ኢና ክሰሙ ዳታ ድማ ሓቢርኩም ናጽንሑ ኣብ ቀደማይ ሚሊኒየም ዘበናትን በስልጣንን ጀግንነትን ካብ ዝፍለጡ ሽዱሽተ ብሄራት ዓለምና ሓደ ዝኾነ ህዝብ ትግራይ ኣብ ዝሕዝ እዋን ብናይ ውሽጥን ወፃን ሓይልታት ብዝካየድ ዘሎ ጀኖሳይዳዊ ኹናት ድሕረትን ድንቁርናን ከም ዝተዋረሶ ብውጥኑ ድማ ካብ ካርታ ንምጥፋእ ይፈነውል ከም ዘሎ ሕወሓት ገሊጹሎም ኣብዚ ናይ ምህላውን ዘይምህላውን ብርቱዕ መድረኽ ተወከልቲ ህዝብ ትግራይ ኩሉ ዓይነት ፖለቲካዊ ኣፈላላይ ንትግራይን ህዝብ ትግራይን ዝኸፍአ ምዃኑ ብምእማን ብሄራዊ ሓድነትና ከም ሓፂን ብምጥንካር ብዘይተገማታይ مدرخ نمسجار وسينا بمبال وحاس دحننتن هلاون تجراي صنع حدنتنا أيو كبلو أتوم أبتي مدرخ تصاتفهم بشم حوحات عبز فرم وبعل 13 نتبيك الكيران فريم مالهم بشم كونفرنس تدالو مدرخ حوحات أبسم عنت بريتوريا جزءاتاوي دحننتن عملكيتو عبز قرب ودمدام كمزي كبل جالسوم حزب تجراي زلغي سلام زركب بسمعنت بريتوريا مخانو بمريجاز نمنجست إثيوبيا نتي سمع نات حسن نحوحات ببهراوي مرزا بورد إثيوبيا سرز بمقبار حقاوي أفلطو كم زخلخلو بصنعات خونينو لهم بمسارات ازي دما اتودب حقاوي أفلطو بمسارات سمعنات بريتوريا نابزينا بروك ملاسيو حوحات صوعي تقريب زولم اتي بهراوي كونفرنس قندي وراي حزب تግራይ اب وشت عدن سودانن تمزابيلو زسقزلو لعل 1 مليون حزب تግራይ دحننتو تحليو ناب مربتو كملاس مقبارن اب لعلي 400 تاوي جزات تግራይ مريت تግራይ ببهراوي عبلاله ورر تحيلتا توغبيتو زنبر زلو حزبنا حاران موصا كم زربارب دما حوحات قال اتيلوم بتوسخي ابوشت كلل زرأي زلو صقمات عكابنت تግራይ برشونا فتحي سرعات البونتن يفصمو علو زبلوم ناي بهراوي كحدت حيلتاتن مليوم حدحدنا نخبالا زغبرو زلو مخانم تردينا بعيني كوميونيتي بوليسينج توديبنا مسرح ابلعلي ازوم غبنኛታት ግዛው መምሕዳር ትግራይ ዝወሰዶም ስጉምታት كم ندقف وسينا لنا كبل اتي سند قاليصلهم دمدامي اواج اتي كونفرنس نستفلاليو اكلات صاوعيت بمقرب دما مغلصي هيبلهم بقدماي بركن منغس ايثيوبيا صاوعيت سقرب حوحات افموز براتون قلقل افو دفيو ابلعل حزب تግራይ زوطاوت زلو نغاريت خنات بهزوص اوغيدو بسمعنت سلام بريتوريا نبوليتيكاوي زته قرب كخون بطبقي نصوع كبل اتي حوحات زوصو سنديو املاخيت زلهم وسخن محبرسب عالمن تكالاتن ابز صوعل ملخت دما اب مفرام سمعنت بريتوريا زرعيكم موتو فاينت اب تكبراو نوتو كم زيدغم خمو ازي دما نحزبنا ناي موتن حمامن عددا يغبرو كم زلو بمخنان 3 عامت كقصر قربا معالتا زترفو سمعنت بريتوريا نختكبر بوليتيكاون حقاون مورالون حلافنت كتواصو صاوعيت نقرب زبل حوحات كاب تاريخاوي تحتاتنت نمدحان كتنقسقسو صاوعيت نقرب كبل دما صاوعهم نسراوي تግራይ TDF صاوعيت زقربه اتي ودب نمزن علبو جግነት سراوي تግራይ عبي كبر بمهاب كلهم تساتفتي اتي كونفرنس اب ጎኒ سراوي تግራይ ተሰሊፎም عقمم زفقدو حجز كم زغبرو قال اتيمالهم اتي ودبوس خدما ندياسبوران بهراوي ودباتن اب منغو امزلو افلالاي نغوني غديفوم بهراوي حدنتو ماطناخيروم اب موحسلونا تግራይ كرباربو انت صوع نحزب ኤርትራን خالوت غرابت حزبታት دمام اب نغبرو خلمداوي قالسي كتحجزونا نصوع بمبال اب سودان زلو حزبي ኢሉውን اب ኤርትራ زلو حزبي ركب حزبن حزبي كتناخر كم زخونه دما قال بمئتاويو زازيموم
ኣብ መውዳእታ እቲ ብሄራዊ ኮንፈረንስ ብሄራዊ ሓድነት ኣበሪኹ ብዓወት ከም ዝዛዘመ ብምግላጽ ህዝቢ ትግራይ ኩሎም ውሳኔታት እቲ ኮንፈረንስ ዓትዒቱ ሒዙ ናብ ነገራዊ ሓይሊ ከም ዝቕይሮም ምእማኑ ብምግላጽ እቲ መግለጺ ኸንቢትዎም። ናብቲ ኸላይ ዛዕባና ኢና ክነብል መንግስቲ ኢትዮጵያ ንታሪካውን ጂኦግራፊያውን ሕጋዊ መንነት ሉዓላዊ ግዝኣት ትግራይ ብምጥሓስ ኣብ ልዕሊ ዝንቀሳቐሱ ኣብያተ ዕዩን ኣካላትን ዘይሕጋዊ ተግባር ደው ከብልን ናብ ተሓታትነት ክሰጋገርን ጻውዒት ቀሪቦም። ኣብ ቀረባ መዓልታት ብሚኒስተር ሕርሻ ኢትዮጵያ ንሕገ መንግስታዊ ሉዓላውነት ምዕራብ ትግራይ ዝተሓሰ ዝተወዝዐ ሓበሬታ ኣመልኪቱ ጽላል ሲቪል ማሕበረሰብ ምዕራብ ትግራይ ኣብ ዘውፅኦ መግለጺ ጻውዒት ቀሪቦም። ብዛዕባ ዘይሕጋውን ተቐባልነት ዘይብሉን ኣብ ዙርያ ምዕራብ ትግራይ ዝወፅእ ሓበሬታ እንኹንን ዝበለ እቲ ማሕበር 23 መስከረም 2018 ዓ.ም ብሚኒስተር ሕርሻ ኢትዮጵያ ተባሂሉ ብዛዕባ ኣብ ትሕቲ ወረርቲ ዘሎ ምዕራብ ትግራይ ዘሎ ምድላዋት ምእካብ ፍርያት ሕርሻ ኣመልኪቱ ኣብ ዝወዝዑ ሓበሬታ ብፍላይ ድማ ንመሬት ዞባ ምዕራብ ትግራይ ከም ናይ ክልል ኣምሓራ ገይሩ ምቕራቡ ሕጋዊ መሰረት ዘይብሉ ተቐባልነት ዘይብሉን ብምዃኑ ከም ጽላል ሲቪል ማሕበረሰብ ምዕራብ ትግራይ ብትረት ንኹንን ኢሉ እቲ ማሕበር እዚ ተግባር እዚ ንታሪካዊ ጂኦግራፊያዊ ሕጋዊ መንነት ናይቲ ከባቢ ጌጋ ርድኢት ዝፈጥርን ንሉዓላውነት ክልል ትግራይ ብግልፂ ዝጥሕስ ስለ ዝኾነ ብጥብቂ ንኹንኖ ዝበለ ጽላል ሲቪል ማሕበረሰብ ምዕራብ ትግራይ ዞባ ምዕራብ ትግራይ ብሕገ መንግስታውን ኣታሕዛውን መልክዑ ናብ ክልል ትግራይ ሕጋዊ ክፋል ምዃኑ ብንጹር ዝፍለጥ ሓቂ ክብል ድማ ኣስሚሩሎም። ዝኾነ ይኹን ካብዚ ወጻኢ ዝቐረበ ሓበሬታ ሓቂ ዘይብሉ ፖለቲካዊ ሕቡእ ኣጀንዳ ዘለዎ ንህዝቢ ንምድንጋርን ንምብዳልን ዝዓለመ ምዃኑ ክስመረሉ ይግባእ ድማ ኢሉ። ከምዚ ዓይነት ጉጉይ መግለጺ ንክልላዊ ሰላምን ምትእሳርን ብርቱዕ ሓደጋ ዝፈጥር ምዃኑ ብጥንቃቐ ክረአን ክሕሰብን ዝግባእ ጉዳይ እዩ ዝበለ እቲ ማሕበር እዚ ዓይነት ዘይሕጋውን ዘይፍትሓውን ተግባር ንሰላምን ንመረጋዕን ከምኡውን ንማሕበራዊ ምትእሳር ክልቲኡ ህዝብታት ዓብዪ ጽልዋ ከም ዘለዎ ምግንዛብ ከድሊ ኢሉ። መንግስቲ ኢትዮጵያ እዚ ዘይሕጋዊ ተግባር ደው ከብልን ኣብ ናይ ምዕራብ ትግራይ ሕጋዊ መንነት ክኽብር ከም ዘለዎን ነዚ ከምዚ ዓይነት ዘይሕጋዊ ተግባር ዘሰጉሙ ኣካላት ናብ ተሓታትነት ክሰጋግርን ብሕጊ ክሓትት ከም ዘለዎን ንሓትት ክብል ድማ ጽላል ሲቪል ማሕበረሰብ ምዕራብ ትግራይ እዩ ጻውዒት ተቕሪቡ ዘሎ። ኣመራርሓ ዕጡቃት ሓራ መሬት ንኣባላቱ ናብ ብር ሸለቆ ከጸንብር ከም ዝኾነ ተፈሊጡም። ጀነራል ጻድቃን ገብረ ትንሳኤ፣ ጀነራል ዘውድ ኪሮስን፣ ጀነራል ገብረ እግዚአብሔር በየነ ወዲ አንጡርን፣ በርሀ በራኺ ወዲ ራያን፣ እያሱ ነጋሽን፣ ንጉስ ገብረ ጨርቆስን ብብልጽግና ዝቐረበሎም መምርሒ ከም ዘጽድቕዎ ድማ ተፈሊጡሎም። እዞም ኣመራርሓ ሓይሊ ሰላም ትግራይ ናብ ዝጽውዑ ኣካላት መሰልጠኒ ማእኸል ወታደራት ኢትዮጵያ ናብ ዝኾነ ብር ሸለቆ በፂሖም ተመሊሶም ከም ዘለዉ እዩ ሓበሬታታት ዘመላኽቱ ዘሎም። ብመሰረት እዚ ዑደት ድማ ኣብ ቀረባ ናብ ብር ሸለቆ ከጓዓዝዎም ትልሚተ ተሓሒዙ ከም ዘሎ እዩ ተፈሊጡ ዘሎ። ብምቕጻል ድማ ናብ ሰራዊት ብልጽግና እዮም ክውዝዑ ድሕሪ ድማ እቲ ሃገር ኣብ ተካይዶ ውግኣት እውን ክሳተፉ ከም ዝኽእሉ እዩ ሓበሬታታት ተመላኺቶም ዘለው። ግብፂ ዓብይ ግድብ ህዳሴ ኣብ ልዕሊ ሱዳን ሓደጋዊ ሕጅ ኣስዒቡ ክትብል ዘቕረበቶ ክሲ ኢትዮጵያ ምላሽ ሂባትሎም። ሚኒስተር ማይን ኤነርጂን ኣብ ዘውፅኦ መግለጺ ብሓሶት ዝተመልአ ቀርሕንቲ ዝተሓወሶን ዝተዛበዐ ሓበሬታ ዝሓዘ መግለጺ እዩ ክብል ነቲ ናይ ግብፂ ክሲ ነጽግዎ። ግብፂ ብወገና ንዓብይ ግድብ ህዳሴ ዘይሕጋዊ ክትብል ዝፀውዐቶ ኮይና ንሰብ መዚ እቲ ግድብ ብሸለልተኝነት ዝተዋሃበ ውሳነ ብምዃኑ ሓደጋዊ ሕጅ ኣስዒቡ ኣለ ብምባል ብትርወቂሳ እያ። ነዚ ከም መርትዑ ዘቐረበቶ ድማ ድሕሪ ምረቓቲ ግድብ ኣብ ውሽጢ ሓደ መዓልቲ 485 ሚሊዮን ኩቢክ ዝበጽሕ ልዑል መጠን ዘለዎ ማይ ክለቅቕ ምዃኑ ማዕኸላት ዜና ዓለም እናጸብጸብኦ እየን ዘለዋ። ተጋሩ ኣብ ሃገረ ስፔን ዓወት ቀኒዕዎም። ተጋሩ አትሌታት ክብረ ወሰን በመምሕያሽ ተዓዊቶም ኣለዉ። ሎሚ ሰንበት 25 መስከረም 2018 ኣብ ሃገረ ስፔን ኣብ ዝተኻየደ ውድድር ፍርቂ ማራቶን አልባኬቴ ተጋሩ አትሌታት ብክልቲኡ ጾታ ክብረ ወሰን በመምሕያሾም ተዓዊቶም ዘለዉ። ብደቂ ተባዕትዮ ዝተሳተፈ ትግራዋይ አትሌት ሓጎስ እዮብ ነቲ ዝተመደበ ርሕቀት ኣብ ውሽጢ 1 ሰዓትን 00 ደቂቃን 42 ሰከንድን ብምእታው ናይቲ ቦታ ሓድሽ ክብረ ወሰን በመዝጋብ ተዓዋት ኮይኖሎም። ኣብ ተመሳሳሊ ርሕቀት ብደቂ ኣንስትዮ ዝተሳተፈት ትግራዊት አትሌት ኪሮስ ሙዑዝ ኣብ ውሽጢ 1 ሰዓትን 09 ደቂቃን 09 ሰከንድን ብምእታው ክብረ ወሰን እቲ ቦታ በመምሕያሽ ተዓዋቲት ክትኾን ኽኢላላ። ብኻልእ ዜና ኣብ ውድድር ፍርቂ ማራቶን ትሬንቶ ዝተወዳደረት አትሌት ሃፍታምነሽ ተስፋይ ብተመሳሳሊ ቀዳመይቲ ብምውፃእ ተዓዋቲት ኮይናላ። አትሌት ሃፍታምነሽ ተስፋይ ብምኽንያት ወሊድ ነዊሕ እዋን ካብ ውድድራት ርሒቓ ድሕሪ ምጽናሓ ናብ ውድድር ኣብ ዝተመለሰትሉ ፈላማይ ውድድራ ድሙቕ ዓወት ክትመዝግብ ኽኢላላ። እምበር ክብራትን ክብራንን ንሎሚ ዕለተ ሰንበት ምሸት ናባኹም ዘዋለድናዮም ኣገዳሲ ምዕባልታት ነዚኦም ይመስሉ ነይሮም። ስለ ተኸታተልኩምና ኣዚና ነመስግን።